لما عنتي بتعمي دس لولو ناي معصوتات ديزاين كان شولو كريكم يا اللي جرارم لخون معصوتات تمتيهم لخون كريكم مالتي سيمينتو لما عنتي هندي من وعلى زيناك نجركم يا تندينو حاويسه مالتي سلازي اسكع مود اتمساي يخونو لايكنا حد شحنتي نا 10 شحللن ايش صوتنا نقر خزي تولي لنا نصحيا او ناغا بروغرامي جدن 10 شحاتينا كمصنين مالتي سلازي قطعنا بروغرامنا نحلف نقصل سلازي تندينو كبعل شمونتك سو 10 شللو حدا بحدك نجركم خزي بعل شمونتي سالاساي اناتشط يركب بعل شمونتي ميتي سالاساي اناتشط يركب بعل 10 للا 1300 50 اناتشط يركب بعل 10 1350 اناتشط يركب بعل 10 خلت للا 1800 سوعي اناتشط يركب بعل 10 خلت 1800 سوعي اناتشط يركب بعل 10 4 للا 3000 عسراي اناتشط يركب بعل 10 4 للا 3000 عسراي اناتشط يركب بعل 10 شدشد مانا موداتا 4000 عسراي بعل 10 4000 عسراي ناتشط يركب مالتي سلازي كاب بعل شو منتك ساعه 16 للو حد بحد له عداغا زي مسل مغزات دولي كونتاكت غورني كغازوكم يا زي مسلنا لو معنت له عداغا ناتنجينو مالتي خزي نانا سيمينتو واغا نحلف سيمينتو خندي ويعلو لل كنغركم زي سيمينتو لو معنتي كاوناي سوني لا روح لكم بروجرام قنس سبيل لموطيني مالتي خندي تيني اوتيل خمني ويد ما هندي ويعلو تيل خمني امقله لحاش واغا من فطر تفوتيكم سلازي هندي اوتيل خمني 1450 امقله ناتشط يركب سيمينتو اذا مالت بلاي مصعن موردي للو واغا عداغاي مالتي مس مصعن موردي او خالوت كتماتات تግራይ بطعم يو وسيخللو حدا حاويل ነገር نيرس مالي بطعم يوسيخوني عداغا او خالوت كتماتات تግራይ مالتي كم مقله او خصعتي واصكم يلو حساونيني مغنياتو مس ترانسبورت دميره حسويت مالي بطعم اواጪው ትርፊ بطعم متغنيو ስለዚህ مغزات دولي سيمينتو انا غورني كل اخلكم يدي يخلي مالتي مالت اسكع بطعم حادش اسكع 2000 لعلي نخدو سيمينتوታት ስለሌለው بطعم امقله ገዚኹም ተወሲድኹም بطعم اواጪ ለኾነ ነገር ትረኹ ትخليኹም ማለት ስለዚህ አውተለኹም ለቴንዲኖ ተሓዊስኹም ነው ለሓሸ ነገር ሓደ ጽዕነት ኾነ ለኹም እንተ ማለት እዩ ስለዚህ همز اگرኹም ጥቃም ትخليኹም ሲሚንቶ ግን 1450 ሎማዓንቲ ውዒሉ ማለት እዩ ለላ እስካው ሶኒክ ጸንሕየ ዕዳጋ ክሪ ቀንስ ደይኾን ልል ነገር ትሕስኹም ለላ ናሶኒ ለል ተጸቢኹም ለሓሸ አማራጭ ነይኩም ማለት ዓርዊ ሎማዓንቲ ሶኒ ተጸቢኹም ሓድሽ ነገር ክፍጠር ይኸልዩ ወይ ቀንስ ወይ ኩስኽ ይኸልዩ هم ዕድል ይሱ ግን ተቀነሰ ልብል ነገር እስቲ ፈጥረ ለሎም ወይ ድማ هم ራኾት ኮይኑ هم ይመስልሞ እስካው ሶኒ ተጸንሕኹም ለላ ለሓሸ ነገር እዩ ስለዚህ ሎማዓንቲ ብዚያ ዋጋ ዚያ ሓዝዋ ማለት እዩ خዚ ቀጽለ ልሕልፈኩም ናብ ናይ معطوطات واغا نحلف سلزي معطوطات نرد لنا هم تريوم لكم زيوم ما رخت لخونو بتعمل الجرم معطوطات او ساعات بقى تريننج لخونو بزح سنه تقوموا لمركب الملك اجزاكم لكم بتعمل قونجو لخونو معطوطات نيو زيوم بخلت عايز ممارط نرخم بعصاف لاميرانا بمايكالاتيوم ال دي لايت اللي بحاله موراتي تقطموا لهم عينت معطوطات لنيو ككم ديزاينهم نعلم لخون افل لاي واغاني ايو كاولو لا هم عقنا يتجزاكم صفحاتنا يتجزاكم قموتو كل ነገር تعاقينو سلو ጽዋጋ አፈላላይ ክፈጠር ይخلينو عليكم ግን ማእخላይ ዋጋ ስለ ነገርኩም ሁሉ ግዜ ካብ እንደዚህ እስከ አንደዚ ይውድሞ በዚያ መሰረት ዚያ ተረኹ ዋይኹም ተልኩም አበኒኹም ዘን ዕዳጋ ለለዋ ተረኹ ማለት ካው አይ حلፊ ወላ ተገፈሐ 2000 ኩስ خلقን በይ ልዕሊ ኩስ خسر ሊኸል ማእخላይ ለለዋ ዋጋ ይክነግርኩም ማለት እዩ ስለዚ ማዕጾ ዕጻፍ ላሚራ ክንዲ ይስራሕሎ ተልኩም ንግን ዕጻፍ ላሚራ ውስጥ ሰዓት ካብ 85 ጀሚሩ እናትሽጥ ይርከብ ወይ ድማ እናሰርሕ ይርከብ ካብ 85 ማለት እዩ ከከም ዲዛይኑን አሉ ሆነ አፈላላይ ይሊ ከከም ዓቆኑ ግን ካብ 85 ጀሚሩ እናትሰርሕ ይርከብ ናይቲ ማይካል አትዩ ማዕጽታት ኮይኖም همزيኦም ለሎ ኮይኖም ለላ ካብ 9430 ጀሚሮም እናትሰርሑ ይርከው ማለት እዩ ማይካል አትዩም لعل 94 روما حزو هم توالخو تخوينه كادي 94 جميرو انات سرح للركب بدنبي لايت لا اتو تخوينه لسكاب 100 شح لوصحنيو 120 شح لوصحنيو سلازي ككم ديزاينو خزلله نعل خونه فلالايني ويو همزيهم لولو ديزاينات رايوم بدنبي حريف لخونه وسخ ساعات نغزاكم فولي ملكعكو لخودو بتري نسوا عكاري لخونكم صلاه عليكم لما قلخونكم ويد مال متر وعد تليكم 200 كاري لسرحكم تليكم افصفلالي كتمات تغرايكم للا غزاكم لوداكم تليكم ويدما او قروا لوصحكم تخوم للا ديزاينات زي ممارصي بوشت مسمر طيقوني كلخولكم يخليا لحاش ممارصي معطوطات دوليو مالتيو سلازي ككم ديزاينو معلوم خونه فلالايني ويلكم يا لذي دولوا لي مستم سرحت معصو لكرخوكم تلي سوات عليكم دولوا لي مالتي سلازي
ምርጫኹም ባዕልኹም ኢኹም ትውስኑ ከለር ምድርዳር ዋጋ ምድርዳር ትኽእሉ ኢኹም ከለር ደስ ዝበለኩም ምራፅ ትኽእሉ ኢኹም ባዕልና ጥንቅቕ ኣቢልና ሰሪሕና ናብ ደስ ዝበለኩም ከተማ ንልእኽ ስለንኽእል ማለት እዩ ስለዚ ናብ ማዕፆታት ዋጋ ስካብ ከምዝኒኦ ናይ ኣሉሚንየም ትብልኩም ለለ ኣሉሚንየም ውስኸ ሰዓት ለለ 13000 ንካሬ እናተሰርሐ ይርከብ ውሽጢ ገዛ ክተስርሑ ትደልዩ ማለት እዩ ኣሉሚንየም ማዕፆታት ንካሬ 13000 እዮም እኒኡ ማለት እዩ እሱ እውን ከም ዝደልኩም ከከም ዓቆኑ ይፈላለዩ ግን ካሬ ኢኹም ትሕዙ ኣሉሚንየም ግን ጽቡቕ ነገሩ ንካሬ ስለኾነ ችግር የውሊ ካብ 13000 ጀሚሩ ግን እናሰርሕዎ ይርከቡ ማለት እዩ ስለዚ ደስ ለልኩም ነገር ከማርፀኩም ተደልኩም ካትለለ ስልኪ ኣውዝኒኢኩም ኣውዝ ስክሪን ሃምረሪኢኩም ለለኹ ወይ ድማ ለለ ብውሽጢ መስመር ብቴሌግራም ኒ ሓሪፍ ዝኾነ ነገራት ከሪኢኩም ማለት እዩ ከዚ ግን ንሓሸዋና ተፀር ዋጋ ክነግረኩም ስለዚ ሓሸዋ ሎማዓንቲ እንዴ ኣትልኹምኒ ሓሸዋ ሎማዓንቲ 53000 እናትሽጠ ይርከብ ንሓደ ቢያጆ ቀይሕ ሓሸዋ ن53000 እናትሽጠ ይርከብ ከተማ መቐለ ናብ ካልኦት ከተማታት ትግራይ ተወስዱ ትደልዩ 57000 ማክሲመም ትወስድዎ ትኽእሉ ኢኹም ብ57 ለወለለ ዋጋ ምርካብ ትኽእሉ ኢኹም ማለት እዩ ፀፀረለ ብተወሳኺ ፀፀረለ እንዴ ኢትልኹምኒ ካብ 44000 ጀሚሩ ንሓደ ቢያጆ ፀፀር እናተወሰደ ወይ ድማ እናትሽጠ ይርከብ ዕዳጋ ሎማዓንቲ ማለት እዩ ሎማዓንቲ ዓረብ እዩ ኣብ ናጋ ፕሮግራም ብኻልእ ፕሮግራም ክመፅኩም ናብ መጨረሻ ሎማዓንቲ ለላ ዋጋ ፅብፃብ እዚኣ ሓዝዋ ማለት እዩ ካብኡ ለለ ተኣዩ ልመፅእ ድሕሪኡ ፀፀር ግን ከም ዝበልኩኹም ፍሉይ ፀፀር መህደም ክኾን ልኽእል ቆንጆ ፀሊም ፀፀር እዩ ማለት ክልተ ዓይነት መማረፂ እኒኦ ብፃዕዳና ብፀሊም ፀፀር ስለዝኾነ እቲ ፀሊም ፀፀር እዩ 4000 እና ትሽጠ ንርከብ ማለት እዩ ስለዚ ከምኡ ኢልኩም ሓዝዎ ስለዚ ንሓሸዋ እናተፀረሎ ዋጋ እዚ መስል ንቢያጆ እዮም ወሰድለው ንሲኖትራክ ንሓደ ሲኖትራክ ምልእ ኣቢልኩም ንምውሳድ ብህንዲ ዝዋጋ ምርካብ ትኽእሉ ኢኹም ማለት እዩ ካብኡ ከዚ ልሕልፈኩም ናብ ናይ ብሎኬት ዋጋ ኢና ንርኢ ብሎኬት ለለ ኣብዚ ኸ ሰዓት በዓል 15 እና 20 ኣብ ከተማ መቐለ ህንደይ ይሽወጡ ኣለዉ ወይ ድማ ይስርሑ ኣለዉ ተልኹምኒ በዓል 15 እስከ 34 ቅርሺ ንሓደ ሒሳብ እናትሽጠ ይርከብ በዓል 15 34 በዓል 20 ለለ 36 ቅርሺ እናትሽጠ ይርከብ ማለት እዩ እዚ ቅናሽ ዋጋ እዩ ጠይቕ ወላ ካልኦት ቦታታት ከዚ እዚኦም ካብ ዓሚለይ ዝቐረብልኩም ዘለኹ ዋጋ እዩ እምበር ኣብ ካልኦት ቦታታት ተጠይቕኹም ብጣዕሚ ሰማይ እዮም ለውፅሕዎ ዝዋጋ ምክንያቱ ድማ ዓሚል ትኾን ተለኸና ሓዲሽ ሰብ ኹንካ ትጥይቕ ተለኻ ብጣዕሚ መፈላለይ ስለለዎ ስለዚ ምግዛእ ትደልዩ ካየ ግን ኮንታክት ምግባር ትኽእሉ ኢኹም ደውሉለይ ልሎ ኣማራጭ ክልክወኩም እየ መሰረት እየ ልተኣናግድለኹ ኣብ ኢሞ በተለይ ቴሌግራም ለ ስለዚ ኩልኹም ብትዕግስ ተፀበይኑ ኩልኹም ክምልስ ብልተኻእሎ መፀር ይፅዕር ለኹ ማለት እዩ ስለዚ ኣምቲ ኣገርና ንረኸብ ማለት እዩ ስለዚ መወዳእታ ልሕልፎ መልእኽቲ ተሃልዩ ቦታ ምግዛእ ትደልዩ ሰባት ተሃሊኹም ከተማ መቐለ ካብ 70 ካሬ ጀሚሩ 140 ልዕልዩ ኣማራጭ ካሬታት ምርካብ ትኽእሉ ኢኹም ማለት እዩ ስለዚ ከም ተለመደ ስልኪ ምድዋል ትኽእሉ ኢኹም ለሓሸ መማረፂ ገዛውቲ ብወዱእ ተደሊኹም ለባዶ መሬት ለሓሸ መራፂ ኣየኒእኒ ማለት እዩ ሰላም ንዓኻትኩም ደቂ ዓደይ ላይክ ሼር ሰብስክራይብ ምግባርኩም ለለ ደጋጊምኩም ኣረጋግፁ ኣብ ናጋስ ከዓ ንራኸብ ቻው